ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ጸጋን ሰላምን ምሕረትን ይውረድኩም። ኣሜን። ሎማዓንቲ ካብ ቃል ኣምላኽ እንሪኦ ኣብ መንነት ሰብ ግደ መንፈስ፣ ግደ ነፍሲ፣ ግደ ስጋ እንታይ እዩ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ግደ መንፈስ፣ ግደ ነፍሲ፣ ግደ ስጋ ኣብ መንነትና፣ ኣብ ህይወትና እንታይ እዩ? መቸም ሰብ መንፈስ፣ ነፍሲ፣ ስጋ ከም ዘለዎ ኣብ ቀዳማይ ተሰሎንቄ 5ይ ምዕራፍ ፍቕዲ 23፣ ኣብ ዕብራውያን 4ይ ምዕራፍ ፍቕዲ 12 ንመግለጺ ክኾነና ካብኡ ክንብገስ ኢና። ሎማዓንቲ ግና ብፍላይ ኣብ ግደ ነፍሲ ኣብ ሰብ ክንርኢ ኢና። ጽንሕ ኢልና ድማ ኣብቲ ካልኣይ ክፋል ግደ መንፈስ ክንርኢ ኢና። ግደ ስጋ ኸ እንታይ እዩ? እግዚኣብሔር ክዛረበናን ክምህረናን ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም እዚ ቅዱስ ቃልካ ከምቲ ዝግባእ፣ ከምቲ ንስኻ ክትፈጥረና ከለኻ ናይ ዕላማ ከም ዝፈጠርካዮ ኣብ ቃልካ ርኢና፣ ብኡ ተማሂርና፣ ግደ መንፈስናን ግደ ነፍስናን ግደ ስጋናን ኣለሊና፣ እቲ ክንገብሮ ዝግባኣና፣ እቲ ኣብ ቃልካ ነፍስና ተገቢእዋ ዘሎ፣ መንፈስና ተገቢእዎ ዘሎ፣ ስጋና ተገቢእዎ ዘሎ ፈሊጥና፣ ብጽድቂ ብቅድስና ርእስና ሓሊና ኣብ ቅድሜኻ ክሳዕ ምጽኣት ክንመላለስ ክትረድኣና ንጽሊ ኣለና። ክብሪ ኩሉ ድማ በተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንበይንኻ ንዓኻ ይኹን። ኣሜን። ኣብ ቃል ኣምላኽ ከም እንሪኦ ኣብ ቀዳማይ ተሰሎንቄ 5ይ ምዕራፍ ፍቕዲ 23 ከም ዝበልኩኹም፣ ሰብ ኩልንትንኡ መንፈስ፣ ነፍሲ፣ ስጋ ዝጠርነፈ ከም ዝኾነ ተዛሪቡ ኣሎ ሃዋርያ ጳውሎስ ንሰብ ተሰሎንቄ ክጽሕፈሎም ከሎ። ኣምላኽ ሰላም ባዕሉ ኸኣ ንኹልንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። እቲ ጽዋዓኩም ዘሎ እሙን እዩ፣ ንሱ እውን ክገብሮ እዩ ኢሉ ኣብቲ መዛዘሚ ደብዳቤኡ ጽሒፉሎም ኣሎ። ኣምላኽ ሰላም ባዕሉ ኸኣ ንኹልንትናኹም፣ ናይ ሰብ ኩልንትና እንታይ እዩ? ንኹልንትናኹም ይቐድሶ። ኣየናይ እቲ ክቕደስ ተጸዊዑ ዘሎ? ክሳዕ ምጽኣት ብቕድስና ክጸንሕ ተገቢእዎ ዘሎ፣ ብዘሎ መንፈስናን ነፍስናን ስጋናን ብዘይ መንቅብ ክርከብ ክሕሎ፣ ብመንፈስ ቅዱስ ብቓል ኣምላኽ ርእስና ክንሕሉ ይጽሕፈልና ኣሎ። እዚ ዝርዝር ብዝበለ ሕጂ ክንሪኦ ኢና። መንፈስና ብመንፈስ ይጀሚሩ እሞ፣ መንፈስና እቲ ዝዓበየ ግደ ዘለዎ እዩ ኣብ መንነትና፣ ብድሕሪኡ ነፍስና፣ ብድሕሪኡ ድማ ስጋና። ልክዕ ከምቲ ኣቀማምጥኡ እቲ ቀዳምነት ናይ መንፈስ ቅድም ሰሪዕዎ ኣሎ፣ ድሓር ነፍሲ፣ ድሓር ስጋ። ስለዚ ደረጃ ብደረጃ ሰሪዕዎ ኣሎ። ካልኣይ ብናይ ኣቀማምጣ እንድሕር ኸድና ድማ መንፈስ ውሽጢ፣ ነፍሲ ኣብ ማእከል፣ ስጋ ድማ ኣብ ደገ ከም ዘሎ ክንፈልጥ ይግብኣና እዩ። እግዚኣብሔር ዝተመስገነ ይኹን። ከምኡ እውን ናይ ዕብራውያን ጸሓፊ 4ይ ምዕራፍ 12 ቃል ኣምላኽ ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለይ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላን ሓሳብን ከኣ ልብን ከኣ ዝፈርድ እዩ። ኣብ ምሕላን ሓሳብን ልብን ከኣ ዝፈርድ እዩ። ስለዚ ኣብዚ እውን ነፍሲ፣ መንፈስ፣ እቲ መፈላለይ ኣካላት ምስ ኣንጉዕ ድማ ከም ስጋ እንተ ደኣ ጠርኒፍና ርኢናዮ፣ ኣብ ሰለስተ ከፊልዎ ኣሎ። እምበኣር እግዚኣብሔር ንሰብ ክፈጥሮ ከሎ መንፈስ፣ ነፍሲ፣ ስጋ ዘለዎ ገይሩ እዩ ፈጢርዎ። ገለ ሰባት እቲ መንፈስ እዩ እቲ ኣውራ ዘገድስ፣ ካልእ ኣገዳሲ ይኮነን ኢሎም፣ ሰብ መንፈስ እዩ፣ ነፍሲ ኣላቶ ኣብ ስጋ ይሓድር ኢሎም ብዝተደናገረ ቋንቋ ኣቕሪቦም ኣለዉ። ቃል ኣምላኽ ግን ከምኡ ኣይብልን እዩ። ስለዚ ሰብ መንፈስ፣ ነፍሲ፣ ስጋ ኣለዎ። እምበኣር ግደ መንፈሱ ከመይ ኢሉ ተፈጢሩ? ክፍጠር ከሎኸ እንታይ እንታይ ሒዙ ተፈጢሩ? ኣብ ዘፍጥረት 2:7 ኢና ንረኽቦ። እግዚኣብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ። ስለዚ እቲ እግዚኣብሔር መንፈስ ዝኾነ ኡፍ ይብለሉ ኣሎ። ስለዚ ካብ መንፈሱ ተመቒሉ ኣሎ። ስለዚ መንፈስ ኣለዎ። ህይወት ካብ እግዚኣብሔር ተመቒሉ እዩ እሞ ናይ እግዚኣብሔር ህይወት ከዓ ኣለዎ። ክፍጠር ከሎ ህያው ነፍሲ ከዓ ኮይኑ እሞ ኣብ ደሙ፣ ኣብ ስግኡ ዓፅሚ፣ ደም፣ ነፍሲ ዘለዎ ከዓ ኮይኑ ተፈጢሩ። እቲ ደም ካብ እግዚኣብሔር ከም ዝኾነ ኣብ ዘፍጥረት 9ይ ምዕራፍ፣ ኣብ ዘሌዋውያን 17 ደም ናይ እግዚኣብሔር ምዃኑ ተዛሪቡ ኣሎ። ስለዚ መንፈስ፣ ነፍሲ፣ ስጋ ዘለዎ ገይሩ ፈጢርዎ እዩ። ኢዮብ ድማ መንፈስ ኣምላኽ እዩ ዝፈጠረኒ፣ እስትንፋስ እቲ ኩሉ ዝኽእል እዩ ህይወት ዝሃበኒ ኢሉ። ስለዚ ኣብ ኢዮብ 33:4 እዚ እውን ገይሩ ኣቐሚጥዎ ኣሎ። ኣብ ዘካርያስ 12 ፍቕዲ 1 ድማ ኣብ ውሽጢ ሰብ ተቐሚጡ ከም ዘሎ መንፈስ ሰብ ተዛሪቡ ኣሎ። ጾር ቃል እግዚኣብሔር ብዛዕባ እስራኤል፣ ነቲ ንሰማያት ዝዘርግሖ ንምድሪ ከዓ ዝሰረታ፣ ንመንፈስ ሰብ እውን ኣብ ውሽጢ ዝደኮኖ እግዚኣብሔር ከምዚ ይብል ኣሎ ይብል ዘካርያስ 12 ፍቕዲ 1። ኣብ ዮሃንስ 7:37 ካብ ከብድኹም ሩባታት ማይ ህይወት ክውሕዝ ኢሉ እቲ ውሽጣዊ ክፍሊ ናይ ሰብ መንፈስ ከም ዝኾነ ድማ ሓቢሩ ኣሎ። እምበኣር ብዛዕባ ግደ መንፈስ እቲ ኣርእስቲ ጥራይ ትንክፍ ኣቢለ ንዝመጽእ ዘሎ ከሳግሮ እየ። ኣብ መንፈስ ሰብ እንታይ ግደ ኣለዎ? ወይ መንፈስ ሰብ ኣብ መንነቱ እንታይ ግደ ኣለዎ? መንፈስ ሰብ ምስ ኣምላኽ ሕብረት ናይ ምግባር ተኽእሎ ኣለዎ። ስለዚ ብመንፈስ ምስ ኣምላኽ ክሓብር ይኽእል ማለት እዩ። እቲ ካልኣይ ነጥቢ ብመንፈስ ይምራሕ። ስለዚ ብመንፈስ ክምራሕ ናይ መንፈስ ግደ እዩ። ሳልሳይ ብመንፈስ ንኣምላኽ ይሰግድ ወይ የገልግል። ስለዚ እዚ ድማ ካልእ ሳልሳይ ግደ ኣለዎ ወይ ስራሕ ኣለዎ። ራብዓይ መንፈስ ሰብ ይምርምር እዩ። መንፈስ ሰብ ይፈልጥ እዩ። ስለዚ ብፍላይ እቲ ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ድማ መንፈስ ኢልዎ ኣሎ እሞ፣ እቲ ካብ ኣምላኽ ብሓድሽ ልደት ካብ ዘይጠፍእ ዘርኢ ተወለድኩም ዝብሎ እንተ ደኣ ንጎይታ ብምቕባል ዳግም ተወሊዱ መንፈሱ ህያው ኮይኑ፣ እዚ ኣብ ህይወቱ ክረአ ግደ መንፈሱ እዩ። ስለዚ ብመንፈስ ይምርምር፣ ብመንፈስ ይፈልጥ። እግዚኣብሔር ተመስገነ ይኹን። ብመንፈስ ናይ ምምርማር ተኽእሎ ኣለዎ ሰብ። እዚ ኸዓ ካብ እግዚኣብሔር እምበር ካብ ርእሱ ኣይኮነን። ካልእ መበል ሓምሻይ ብመንፈስ ይድረኽ። ድርኺት ናይ መንፈስ እዩ። መበል ሻድሻይ ድማ ብመንፈስ ኣብ ውሽጢ ሰቡ ብመንፈስ ቅዱስ ይብርትዕ፣ ይሕይል። ስለዚ እዚ ንዳሕራይ ግዜ ተራ ብተራ ክንሪኦ ኢና። ሕጂ ግን ኣውራ ኣተኪረ ዝሪኦ ኣብ ነፍሲ፣ እቲ ኣብ መንጎ መንፈስን ስጋን ዘሎ ማእከላይ ኣዝዩ ኣገዳሲ ክፍሊ እዩ። ብጣዕሚ ብጣዕሚ ኣገዳሲ እዩ። ብፍላይ እኳ እዛረብ ኣለኹ፣ ድሕሪ ሰብ ንጎይታ ብንስሓ ተቐቢሉሲ ርእሱ ኸግዝእ ህይወቱ ንኣምላኽ ምስ ሃበ፣ መንፈስ ኣምላኽ ኣብኡ ምስ ሓደረ፣ ብድሕሪኡ እግዚኣብሔር ኣብ ህይወቱ ክሪኦ ዝደሊ፣ ንሱ ድማ ናይ ነፍሲ ግደ፣ ዕለት ዕለት ነቲ ዝሰምዖ ቃል ክእዘዝ፣ ነቲ ካብ እግዚኣብሔር ዝረኸቦ መምርሒ ክገብር፣ ሙሉእ ዘመኑ ናይ ነፍሲ ጉዳይ ተገቢእዎ ኣሎ። ስለዚ ነፍሲ ኣብ ህይወት ሰብ ኣዝዩ ዓብዪ ስፍራ ዘለዋ እያ። ብፍላይ ብፍላይ ከዓ ይብል ኣለኹ፣ ኣብ መንጎ መንፈስን ነፍስን ዘላ ማእከላይ ስለ ዝኾነት ንኽልቲኦም እተራኽብ እያ። መንፈስና ብነፍስና ኣቢሉ እዩ ናብ ደገ ናብ ስጋና ዝወፅእ። እቲ ካብ ደገ ዝኸውን ነገራት ድማ ናብ መንፈስና ክኣቱ እንተ ደኣ ኮይኑ ብመንገዲ ነፍስና እዩ። ስለዚ ነፍሲ ኣገዳሲት፣ ኣገዳሲት፣ ኣገዳሲት ክፍሊ ናይ ሰብ እያ። እግዚኣብሔር ተመስገነ ይኹን። ስለዚ ንጎይታ ከም ግሊ መድሓኒና ምስ ተቐበልናዮ ብፍርሃትን ምንቅጥቃጥን ምድሓና ክንፍጽም ኣብ ፊልጲ ምዕራፍ 2 ፍቕዲ 12ን 13ን ተዛሪቡ ኣሎ። ነፍሲ ስለምንታይ እግዚኣብሔር ኣብ ሰብ ፈጢርዋ? ወይ ድማ ዓላማ ምፍጣር ነፍሲ እንታይ እዩ? ነፍሲ ሓንቲ ካብቲ ስሉስ ክፍሊ ናይ ሰብ ኮይና ንደገ ምስ ውሽጢ፣ ንውሽጢ ድማ ምስ ደገ እተራኽብ ወይ እተመሓላልፍ ክፍሊ እያ። ቀዳማይ ንመንፈስን ንስጋን እተራኽብ ማእከላይ ቦታ ዝሓዘት እያ። ካልኣይ ካብ ደገ ንውሽጢ መእተዊት፣ ካብ ውሽጢ ድማ ንደገ መውፅኢት ኮይና መተሓላለፊት እያ። ብመብራህቲ ዓይነ ልቦና ድማ ተፀዊዓ ኣላ። ስለዚ ዓይንኻ ጥዒት እንተኾነት ብዘሎኻ ስጋኻ ጥዑይ ይኸውን ክብል ከሎ ብዛዕባ ነፍሲ እዩ ዝዛረብ ዘሎ። ኣብ ማቴዎስ ምዕራፍ 6፣ ኣብ ማቴዎስ ምዕራፍ 6 እዚ ቃል እዚ ጎይታ የሱስ ባዕሉ ዝተዛረቦ ቃል እዩ። ዓይንኻ ክብል ከሎ ብዛዕባ ነፍሲ እዩ። ቁፅሪ 22 ሻድሻይ ምዕራፍ ናይ ስጋ መብራህቲ ዓይኒ እያ። ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ ጸልማቱስ ክንደይ ዓብዪ ይኸውን ኢሉ። እምበኣር ምግዛእ ብዝምልከት ሽዑ እንታይ ኢሉ? ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ ክብል ከሎ ንርኢ። እምበኣር ነፍስና እያ ንእግዚኣብሔር እትግዝኦ። ስለዚ ክትሓምም ትኽእል፣ ክትጥዒ ትኽእል፣ ክትጸልምት ትኽእል፣ ክትበርህ ትኽእል። ብዙሕ ብዛዕባኡ እንዛረበሉ ኣለና። እምበኣር ኣብ ነፍሲ ሰለስተ ዓበይቲ ነገራት ተቐሚጦም ኣለዉ። ኣብዛ ማእከለይቲ ኣብ መንጎ መንፈስን ስጋን ዘላ ነፍሲ ትበሃል። ኣብኣ እቲ ዓበይቲ ክፍልታት ሒዛቶ ዘላ ነፍሲ ሓሳብ ሒዛ ኣላ፣ ፍቓድ ኣለዋ፣ ስምዒት ዘበለ እውን ኣብኣ ተጠርነፈ እዩ። ስለዚ ሓሳብ ወይ ክምርምር ዝኽእል ኣእምሮ፣ ክፈልጥ ዝኽእል ኣእምሮ፣ ካልኣይ ፍቓድ፣ ሳልሳይ ድማ ስምዒት፣ በብዓይነ ስምዒታት። እምበኣር በዞም ሰለስተ ዓበይቲ ትሕዝቶታት ዝቖመት እያ ነፍሲ። ኣብ ሓሳብ ብፍልጠት እትመዝነሉ፣ እትምርምረሉ ኣእምሮ ኣሎ። ኣብ ፍቓድ ድማ ንጥቕምኻ ድዩ ንጉድኣትካ እትሓርየሉ ምርጫ ኣሎ። ኣብ ስምዒት እውን በቲ ዝመረጽካዮ ምርጫ እንተ ክትሕጐስ እንተ ክትጉሂ ስምዒት ኣሎ። እምበኣር እዚ ካብ ፈለጥና ግደ ነፍሲ ደኣ ኣብ ህይወት ኣብ መንነት ሰብ እንታይ እዩ? ነፍሲ ምስቲ ኣብ ዙርያኣ ዘሎ ረቂቕ ሓሳባዊ ዓለም ትራኸብ። ኮንሸውስ ምስ ኣብ ደገ ዘሎ ሲ ክትዋሳእ እትኽእለሉ ዓቕሚ ኣለዋ ማለት እዩ። መንፈስና ኸ ምስቲ መንፈሳዊ ዓለም፣ ረቂቕ ዓለም ናይ ምርኻብ ተኽእሎ ኣሎ። ስጋና ድማ ምስቲ ኣብ ደገ ዘሎ ግኡዝ ነገራት ናይ ምርኻብ ወይ ናይ ምውሳእ ተኽእሎ ኣለዎ። ስለዚ መንፈስ ሓሳብ ነገር፣ መንፈስና ምስ መንፈስ፣ ነፍስና ምስ ሓሳብ፣ ስጋና ድማ ምስ ነገር ርክብ ኣሎ። እምበኣር እዛ ነፍሲ እትበሃል ኣብ ኣካላት ስጋ ዘለዉ ሓሙሽተ ህዋሳት፣ እኒ ዓይኒ፣ እኒ እዝኒ፣ እኒ ምስትምቓር ኣእዳው፣ ሓሳብ ብምልኦም መሳኹት እዮም። ብኡ ቢላ እያ ሓሳብ እትረክብ፣ ፍልጠት እትረክብ። ስለዚ ኣእምሮ ኣለና፣ እዝኒ ኣለና፣ ዓይንቲ ኣለና፣ ምስትምቓር መልሓስ ኣፍ ኣለና፣ ዝድህስስ ኣእዳው ድማ ኣለና። ስለዚ እዞም ሓሙሽተ ኣፍ ደገታት ናይ ስጋ ብኡ እቲ ሓሳባት ወይ መልእኽቲ እትረኽበሉ፣ ነፍሲ እትምዝግበሉ ኣፍ ደገ ከም ዝኾነ ምፍላጥ የድሊ። እግዚኣብሔር ተመስገነ ይኹን። ብምርኣይ ኣዒንቲ፣ ብምስማዕ ኣእዛን፣ ብምሽታት ኣፍንጫ፣ ብምስትምቓር መልሓስ፣ ብምድህሳስ ኣእዳው፣ ብምሕሳብን ብምምርማርን ኣእምሮ ናብቲ ኣብ ዙርያና ዘሎ ረቂቕ ናይ ሓሳብ ዓለም ንጽምበር ንዋሳእ ከዓ። እምበኣር ነፍሲ ፓሲቭ እያ፣ ተቐባሊት እያ። ስለዚ እንታይ ከም ንቕበል፣ እንታይ ከም ንርኢ፣ እንታይ ከም ንሰምዕ፣ ከመይ ከም ንሓስብ ክንጥንቀቕ ኣለና ማለት እዩ። እምበኣር ነፍሲ ትቕበል፣ ትስዕብ፣ ትኽተል። እንተ ንኽፉእ እንተ ንጽቡቕ ሲ ነፍሲ ተጸላዊት እያ። ነፍሲ ትጽሎ፣ ተቐባሊት እያ፣ ሰዓቢት እያ፣ ትስዕብ፣ ተኸታሊት እያ፣ ትኽተል፣ ተዘዋሪት እያ፣ ትዝወር፣ ተለዋጢት እያ፣ ትልወጥ፣ ተገልባጢት እያ ኸዓ ትግልበጥ። ስለዚ ኣብ ነፍስኻ ዓብ ግደ ከም ስራሕ ናይ ምጥንቃቕ ናይ መንፈሳዊ እንተ ክትለምዕ እንተ ክትጠፍእ ሲ ኣብ ነፍስኻ ዓብ ግደ ኣሎ። ኣስተውዕል፣ ኣስተውዕል እዩ። ነፍሲ ብትኽክል ብመንፈስ እንተዘይተመሪሓ ሒዛትካ ህጉም እያ ትኣቱ። ስለዚ ነፍሲ ክትምራሕ እዩ ኣምላኽ ፈጢርዋ እምበር ክትመርሕ ኣይፈጠራን። ነፍሲ ድማ መንነት ናይቲ ቆይሙ ዘሎ ሰብ እያ። ነቲ ሰብ እትገልጾ እታ ነፍሲ እያ። ስለዚ እቲ ሰብ ንሱ መን ምዃኑ ኣብኡ ኩሉ እቲ መዛግብቲ ናይ ባህርያት፣ መዛግብቲ ናይ መንነት ኣብኡ ተቐሚጡ ኣሎ። ኣብኡ ድማ ፍቓድ ሰብ ኣሎ እዩ እሞ ሰይጣን ኣብ መንፈስ ናይ ሰብ ግደ የብሉን። መንፈስ ናይ እግዚኣብሔር ስለ ዝኾነ ኣብቲ ክመርፀሉ ዝኽእለሉ ሰብ እንተንቢ እንተሕራይ ክብለሉ ዝኽእል ፍቓድ ዘለዎ ነፍሲ ግን ኣብኡ ንሄዋን ከስሕታ መጺኡ። እምቢ ንሕራይን ናታ ግደ ስለ ዝኾነ። ስለዚ እምቢ ንኽትብሉ ሕራይ ንኽትብሉ ሲ ነፍስኹም ብሓሳብ ብፍልጠት ዝተመልአት ፍቓዳ ድማ ቀልጢፋ ነቲ ከይመርመረቶ ነቲ ከይፈለጠቶ እትገብሮ ሕራይ ክትብል ኣይግባእን እዩ። እምበር ነፍሲ ብዘይ ፍልጠት ምዃና ጽቡቕ ኣይኮነን ይብል ኣብ ምሳሌ ምዕራፍ 19 ፍቕዲ 2ን 3ን እንተርኢናዮ ከምኡ ይብል። እንታይ ይብል? ኣብ ፍቕዲ 19 ኣብ ምዕራፍ 19 መጽሓፍ ምሳሌ ነፍሲ ብዘይ ፍልጠት ምዃና ጽቡቕ ኣይኮነን፣ ቅልጡፍ እግሪ ኸዓ ይስሕት። ታዊኽካ ብዘይ ፍልጠት እትገብሮ ዘበለ ትስሕት። ሰብ ብዕሽነቱ መንገዱ ይገላብጥ፣ ልቡ ግና ኣብ እግዚኣብሔር እዩ ዘንጸርጽር። ሰኣን ፍልጠትካ፣ ሰኣን ፍልጠተይ ምስ ተጋገኹ እሞ ምስ ተጎዳእኩ ሽዑ ንእግዚኣብሔር ከጣብቐሉ ኣይግባእንን እዩ። መብዛሕትኡ ሰብ ንእግዚኣብሔር እዩ ዝሓሚ። ተጋጊኻ፣ ተጋጊኽ ኣለኺ። ፍልጠት ክህልው ኣለዎ። ዘይምፍላጥ ንነፍሲ ይጎድኣ። ብፍላይ ፍልጠት ቃል ኣምላኽን ፍልጠት እግዚኣብሔርን ዘይምህላው ይጎድኣና። እምበር ነፍሲ ክትምራሕ እያ ተፈጢራ እምበር ክትመርሕ ኣይተፈጥረትን። ኣይተፈጥረትን። ስለዚ ሰይጣን ንሄዋን ከስሕታ ከሎ ሓቢልዋ ኣብ ኣእምሮኣ። ስለዚ ምስ እግዚኣብሔር ድማ ኣባኢስዋ። ካብዚኣ ምስ ትበልዕ መዓልቲ ክትመውት ኢኻ ኢልዎ ነይሩ እሞ ካብኣ ምስ በልዑ ምስ እግዚኣብሔር ተፈላለዮም ትሙማት ምፍልላይ ስለ ዝኾነ ብስጋ ኣይኮኑን ቀልጢፎም ሽዑ ሞይቶም፣ ብመንፈስ ግን ምስ እግዚኣብሔር ተፈላለዮም። ብስጋ እኳ ኣዳም ድሕሪ 930 ዓመት ከም ዝሞተ እዩ መጽሓፍ ቅዱስ ዝምስክር። ስለዚ ኣስተውዒልና ብዛዕባ ነፍስና ክንሓስብ ኣምላኽ ይደግፈና። እዚ ዝብሎ ዘለኹ ከተስተውዕልዎ ተስፋ ይገብር። ስለዚ ሄዋን ተሓቢላ፣ ብጉርሑ ኣስሒትዋ፣ ገርህነት ኣጥፊኡላ። ስለዚ ንቓል ኣምላኽ ክትሰምዕዎ ከለኹም ብገርህነት እንተዘይተቐቢልኩሞ ክጠቕመኩም ኣይክእልን እዩ። ንቓል ኣምላኽ ዝፀዊ ሰባት እቲ ምስ ኣምላኽ ዘለኩም ሕብረት ከባላሽዎ ልክዕ ከምቲ ሄዋን ንሰይጣን ዘታለላ ዝገብሩ ኣይሰኣኑን እዮም። ስለዚ ነፍሲ ትዕሾ ስለ ዝኾነት፣ ትግራህ ስለ ዝኾነት፣ ብኣንጻሩ ድማ ትቐንዕ ስለ ዝኾነት ምጥንቃቕ የድልየና። ነፍሲ ትጎርሕ እያ፣ ትኸፍእ፣ ትቐንን ከዓ እያ። ነፍሲ ትሕበል፣ ትታለል፣ ትሰድዕ፣ ትውሰድ። ብኣንጻሩ ኸ ተስተብህል፣ ትምርምር፣ ትጥንቀቕ። ስለዚ ከመይ ብጥንቃቕ ከም ትመላለሱ ተመልከቱ ክብለልና ከሎ ነፍስና ብዝምልከት እዩ። ነፍሲ ከዓ ትሕጎስ፣ ትፍሳህ፣ ትፍታሕ፣ ትጉሂ፣ ትጭነቕ ከዓ። ነፍሰይ ንምንታይ ትጉሂ? ንምንታይ ከተጨንቕኒ ኣለኺ? ክብል ከሎ ኣብ መዝሙር ዳዊት 42 ንርኢ። ነፍሲ ትርበሽ እያ፣ ትሽበር፣ ትፈርህ፣ ትስንብድ። ብኣንጻሩ ኸ ትዕርፍ፣ ትሃድእ። ንነፍሰይ ትህዳእ ኣይበለን ድዩ? ጓሳ የድልያ እዩ። ወእግዚኣብሔር ጓሳየ ኢኻ፣ እግዚኣብሔር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ፣ ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ድማ ብመንገዲ ጽድቂ ይመርሓኒ። ነፍስና ምህዳእ የድልያ። ዝህድኣ ድማ ቃል ኣምላኽን መንፈስ ኣምላኽን ጥራይ እዩ። እምበኣር ነፍስና ድማ ክብረት ትደሊ፣ ትኸብር፣ ትኾርዕ። ብኣንጻሩ ኸ ነፍሲ ትዋረድ፣ ትሓፍር፣ ትሓንኽ። ስለዚ ውርደት ኣይትፈቱን እያ። ስለ ክርስቶስ ክትዋረድ ከዓ ኣይትደልን እያ። እንተ ደኣ ክብረት ርእስና ንደሊ ኮይንና ነፍሲ ከምቲ ዓንተቦይ ኣብ ማቴዎስ ዘንበብናዮ ትበርህ፣ ትደምቕ፣ ብኣንጻሩ ኸ ትጽልምት፣ ትድብዝዝ እያ። ነፍሲ ትዕቢ፣ ተንእስ እያ፣ ተጽብብ። እዚ ክንፈልጥ ይግባኣና እዩ። ስለዚ እንታይ ኢላ ኣላ ማርያም ኣብ ሉቃስ ምዕራፍ 1? ነፍሰይ ንእግዚኣብሔር ትዕብዮ፣ መንፈሰይ ከዓ ብኣምላኽ በቲ መድሓንየይ ባህ ይብሎ። ነፍስና ካብቲ ቅዱስ ቃል እናረኸበት እናመርመረት ዕብየት እግዚኣብሔር ክትገልጽ፣ ከኣልነት እግዚኣብሔር ክትገልጽ ኮላ ንእግዚኣብሔር ትዕብዮ። ብኣንጻሩ ድማ በቲ ኣብ ዙርያ ዝገጥማ ዘበለ ንኣምላኽ ከም ንእሽቶ ቆጺራ ነቲ ኣብ ዙርያ ዘሎ ሽግራት ኣዕብያ እናረኣየት ከተስቆርቁርን ክትበክን ክትገብረካ ትኽእል እያ። ነፍሲ ትድንቁር እያ፣ ትድፈን። ብኣንጻሩ ኸ ፍልጠት ትእክብ እያ፣ ትልብም ትጠብብ እያ። ስለዚ የሱስ ክርስቶስ ብጸጋን ብጥበብን ብቁመትን ዓበየ ይብለና ኣብ ሉቃስ ምዕራፍ 2። ብጸጋ ኣብ መንፈሱ፣ ብጥበብ ኣብ ነፍሱ፣ ብቁመት ከዓ ኣብ ስጉኡ። እግዚኣብሔር ተመስገነ ይኹን። ነፍሲ ትድንዝዝ እያ፣ ትብዕዝዝ ከዓ እያ። ብኣንጻሩ ኸ ትነቅሕ፣ ትባራበር እያ። ንቑሑን ጸልዩን እዩ ዝብል መጽሓፍ ቅዱስ። ስለዚ ጸልዩ ይኮነ፣ ቅድም ንቑሑ፣ ንቕሓትካ ሓሉ፣ ንቕሓትካ ሓሉ እዩ። ነፍሲ ብተስፋ ትምላእ እያ፣ ተስፋ ድማ ትቆርጽን ትዝኽትምን እያ። ዘኸተማት ክትኮኑ ኣይሓድገኩምን እየ ክብል ከሎ ንርኢ። ነፍሲ ተኣምን እያ፣ ትቕበል፣ ትግራህ፣ እሞ ተገሪሃ ተኣምን እያ። ብኣንጻሩ ኸ ትጠራጠር፣ ትኽሕድ። እዚ ካብ ፈለጥና ብዛዕባ ነፍሲ ጽቡቕ ኣፍልጦ ክህልወና ኣምላኽ ይደግፈና። ነፍሲ ኸ በዓል ኣምላኽ ትጸሪ፣ ትሕጸብ፣ ትነጽህ፣ ከምቲ ዝበልኩኹም ትበርህ፣ ትደምቕ፣ እንደገና ኸ ትሕደስ፣ ትድሕን፣ ትቕደስ፣ ትልወጥ ከዓ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ይብለና። እናተሓደስና ክንልወጥ ኣብ ነፍስና እዩ እቲ ዕዮ ዘሎ። ስለዚ ክንሕጸብ ኣምላኽ ይጽውዓና። ተሓጸቡ፣ ንጽሁ፣ ነቲ እከይ ግብርኹም ካብ ቅድሚ ዓንተይ ኣርሕቕዎ። ምግባር እከይ ሕደጉ፣ ምግባር ሰናይ ተምሃሩ፣ ቅንዕና ድለዩ። ንጥቑዕ ርድኦ ንዘኽታም ፍትሒ ውፅሉ፣ ንመበለት ተጣበቁላ። ሽዑ ምጽሞ ንሓድሕድና ነማጎት፣ ክትረትዕሲ ባዕልኻ ተዛረብ። ሓጢኣትኩም ከም ጅኽ እኳ እንተቐሐ፣ ከም ጻዕዳ፣ ከም በረድ ክጽዕዱ፣ ከም ዝዋዕውዕ እኳ እንተቐሐ፣ ከም ጻዕዳ ጸምሪ ክኸውን ይብለና። ስለዚ ተሓጸቡ፣ ንጹ ይእዝዝ ዘሎ ጎይታ። ኣብ ቲቶስ ከ ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና ይብል። ኣብ ሳልሳይ ምዕራፍ ካብ 3 ስጋዕ 5። ኣብ ያዕቆብ ከ ነቲ ነፍስኹም ከድሕና ዝከኣሎ ትኹል ቃል፣ ነፍሲ ትድሕን እያ። ቃል ኣምላኽ የድሕና፣ ይሓፅባ፣ የፅርያ። ገፈጥ መፈጥ ሒዛቶ ዝመፀት ብመፅሓፍቲ ድዩ፣ ካብ ባህሊ ድዩ፣ ካብ ሓሶት ትምህርቲ ድዩ፣ ካብ ጉጉይ ምርዳእ ድዩ፣ ካብ ሰይጣን ድዩ፣ ነዚ ኩሉ ክትፀሪ፣ ክትሕፀብ፣ ክትድሕን፣ ክትልወጥ ኣምላኽ ይፅውዕ። ኣብ ጴጥሮስ እንታይ ድኢሉ? ቀዳማይ ምዕራፍ ካብ ቁፅሪ 22፣ 23፣ እንደገና ካልኣይ ምዕራፍ ስግር ኢልና እንተርኢናዮ ከምዚ ይብል፣ ብህያውን ንዘለኣለም ብዝነብርን ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፍኣ ዘርኢ ኣይኮንኩምን ከም ብሓድሽ እተወለድኩም፣ ንሓቂ እናተኣዘዝኩምዋ ብነፍሲ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣፅርዩ። ነፍሲ ትፀሪ። ኣብ ዮሃንስ 15:3 ሳላት ዝነገርኩኹም ቃል ድሮ ንጹሃት ኢኹም ይብል። እምበኣር ብምሕዳስ ሓሳብና እናተለወጥና ንእግዚኣብሔር ባህ ከነብል ፍቓዱ ክንገብር ኣምላኽ ይደግፈና። ክንቅጽሎ ኢና። እግዚኣብሔር ይባርኩም፣ ጸጎ ድማ የብዝሓልኩም። ኣሜን።